سلام تخطاتلتنا الشانل كما يكنيكم كما تخونوا تسنى كتكون من يوتيو لومي بحنت فليز بلد عرسي نقول لنا خطغمنا تخيل يا زبل كوي حزة غريبة زلهم لو من ريو عرس انتاي زبل دك تبعتيو عبدك انستيو دس زي بلوم نقرات انتايو ويدما هذا تبعتاي أبقال نسيتي أن تقال نسيتي كم زي فتوى خقبر وزخول وي قبل عليها زلوت أمتي كم زقدل كقبر زخول نتبتات انتايم زوم نتبتات زياتهم انتستوعيل كالي خيوم بقليلو نتي نابخاز زمدناتات كتصبقون كحيلون خليو بنصارو اذا نغرات زياتن سام مستوعال سام مفلات نقبرن كنولو سلن خيل مليسن هاسيا يفطرالنا مغنياتو اتوم نعنا زدلو سبات بتبهرنا زهدم كون خلي كتري ويهم قال نطبتات ابز وانزي زرأونيو السدما مبزحتنا بك تبعت يوم هالتيو أبتمتنا أبناتنا حبرت السبت راديو كونس ولا بزم عرباوي حبرت السبون زم مساسل نتبيو سلزي أزيا أقداسيت كوينس لزرهم نابهم كبلاي نفس وكف نتبدما نفسها زخالة أقداسيت يامو كسامو تتغطاتلو point number 1 lack of ambition مجمريا كنجمر كلنا هذا السب بفلاي وديو خنقال أب كلتي صوتات سرحنا نتبيا زيا مخنياتو حلم زي بلو رأي زي بلو ونابي خيط كمزولو زي فالسب كل جزين تاي زخون كاب عرات كتنساي دلنيو نجارات كجبراي دلنيو كم هاراي دلنيو زخونة نجاراي كبرني كم زعين السب دما وديو خنقال أي فتواني ركّ مخنياتو تكيتي زين تبارك سبات حلم تلوهم رأي تلوهم كبت حوز دليو علامات تلوهم يوم حفلهم نجارات كجبر زفتنو رأي زي بلو سمتاي زخون كل جزء رموسي زخون مخنياتو كل نجار حدا ينعو أبي وتو ولا حنت فلوي نجار سلازي اللي ولا حنت خجبرها كلني سلازي عبدك تبعتيو كرأي خل عبدك أنستيو دما يرأي زي في الحبرة سبنا زرع له جزية له كم زعينك قال نسيت ولا حنت زي بالله مربع نتمدب زلوا سب كتر دقونا يتخلني معناته سبات سلمتاي جويو سلمتاي نابتن يقولوا كردعة سلازي قل عبدك تبعتيو زعجي قال نسيتي كم زعين بحر نزلوا ودع يتقربني بزعج زيت انقعات ينسل سبحان جوي خون نديو قال كل جزء دك نسيون إنه واحد سمته رأي زلوان أب حدار ويا فقري نزي كون اللهم بزعج زيت فانين دك تبعتيو كم يكونون حدا جزء كنسات ماسكيس توعلنا تبقت سلوز خونت ويجلس سلوز خونت رايك تعود تتغليها أبقى تعلنا زلوا يودجن حنت حلم زي بالله قال رأي زي بالله زخونة نعازة بقسا إنرجي زي بالله كل جزء لتودك أسنا بله كابك هادم كم زغل ردو كون خلالو سلازي بخلوت يصوتا زبحك بحري كونن رأي زي بلو سب مدب زي بلو سب العما زي بلو سب مالتيو اتحق خنتايو a person with a drive and a purpose is really attractive أبهيوت سبات العما زلوم مدب زلوم سحبتيوم مخنياتو مبزحت جزينا علامهم زقيوه سحبنت اللوه بمدب زلو علامة زلو كل جزيو بقبوك تكام تريو بزح نجاراتون جنو مستعلمو كحجز وصل زغليلو بزح نجارات كجبر تريو زدما نتهيوت سحابنت يفطر له مالتيو استخدم بالكلناجن منكركرنا بتفر كتب ويدما ناي كل حمامات بعالم زلو مدهانيت مركب كون مالتنا يكون علاماتات ناتكي انتي دا قلل زباله علاماتات نسخه بصحم تدلي لعلو كل جن نسخه بون تسرحلهم دس زبلوخا غزياو خدطف زدلي زغبركا منفس مالتي so زينا نزربت لنا so more data guys want a girl who has her own life her own interests her own goals who lives by her own rules بزح غزي تنسحبتي دك نستيو من دك تبعتيو كميز بلاين كي فلتي صبغات كتبلونيهم صبغه ترى يبلون يبل يلغون صبغه ترى لوي الستراي تخينو تحستنا يتاغال جن نتا صبغه ولا حنت غبراي كلني منالبات مساب زك سوي لا دليتو مسرابه كخيديو تنقند سحابت دك نستيو زبحالا جن ناتن علامه زفلطا غعزه هيوتن زفلطا هيوتن بعلن كمرحه زخلا مدباتن علامه ريهن زسرحه كمون هيوتن زغز حقن اتحساسبات زلوون دك نسيو ازياتن تنسحبتين دك تبعتيو دما نزين ينسفتو بنصار من ايفتونيم who are needy كل صقعتنياتات كلينجي كابو لجيبن كل غزي كابتو دراي كل ነገር ዝጽበያ ድራማታት ዝፈጥራ ማዓሽ ግራት ዝገብራ ሕሜታን ወረን ከድገማ ደሓ ዝውዕላ ነዚና ይፈትዋኔን
ደቂ ኣንስትዮን ብርግፅ ከምዚ ንዝገብሩ ደቂ ተባዕትዮ ኣይፈትዋንን ንክልቲኦም ሓንቲ ትገብሮም ነጥቢ እያ እዚኣ number 2 girls who act like a guy እዚኣ ድማ ብዙሕ ግዜ ትረአ ነጥቢ እያ ኣብዚ ሕጂ ግዜ ደቂ ኣንስትዮ ክንስን ከም ወዲ ኣክት ዝገብራ ማለት እዩ ጓል ጓልያ ወዲ ወዲ እዩ ነዚ ክትቅይር ተፈቲንካ ኩሉ ግዜ ባክፋየር ዝገብር ፅቡቅ ኣየምፅን እዩ እንታይ ማለት እዩ ሕጂ ትሪኦ ኢኻ ብፍላይ ዕውታት ደቂ ኣንስትዮ ኩለን ዘይኮነስ ገለገለ ኣዝየን ኣብ ጉዕዞ ትምህርቲ ድያ ገለ ዕውት ምስ ኮና ኣብቲ ጉዕዞ ሂወተን ብዙሕ ግዜ ምስ ደቂ ተባዕትዮ እየን ዝጓየያ ኣብ ስራሕን ስለዚ ከም ወዲ ተባዕታይ ክሓስባ ድማ ይጅምራ ነቲ ወዲ ከቕርቦ ከለዋ ልክዕ ከምቲ ወዲ ነታ ጓል ገይሩ ክጥምታት ዝኽእል ሓደ ግዜ ብጌጋውን ክኸውን ይኽእል እዩ እታ ጓል ድማ ነቶም ወዲ ከምኡ ክትሪኦም ትኽእል ኣብ ኣወዳት እዚ ምናልባት ክሰርሕ ይኽእል ይኸውን ኣብ ደቂ ኣንስትዮ ግን ኣይሰርሕን እዩ ስለዚ ጓል ከም ጓል ኣክት እንድሕር ገይረያ ሰሓብነት ዘለዋ ኣወዳት ክንሪኦ ድማ ኢና እዚ መብዛሕቲ ግዜ ናብ ወዲ ክትቀርቢ ከለኺ ምስ ወዲ ብተወዳደርነት ንሱ ከምዚ ገይሩ ኣነ ከምዚ ክገብር ኣለኒ ንሱ ከምዚ ኣነ ከምዚ ዲና ንብል ወይስ ምስ ዝምድናን ፍቕርን ሓልዮትን ክንገብር ከም ንኽእል ናይ እዩ እቲ ንዓና መፍለጢና እዚኣ መፈተኒት ክትኮነና ትኽእል እያ your feminist ways do not have to crumble just because guys like girls who act and dress like girls so ብዙሕ ግዜ ደቂ ተባዕትዮ እንታይ ዓይነት ደቂ ኣንስትዮ ይፈትው ብብዙሕ መፅናዕቲ ተረጋገፀ ደቂ ኣንስትዮ ዓይነት ደቂ ኣንስትዮ እዮም ዝፈትው እንታይ ማለት እዩ ከም ጓል ትኽደን ከም ጓል ትንቀሳቐስ ከም ጓል ትዛረብ ናይ ጓል ባህሪ ዘለዋ ጓል እዮም ዝፈትው ደቂ ተባዕትዮ ናቹራል ድማ ከምኡ እዩ እንድሕር እታ ጓል ከም ጓል ዘይትኽደን ከም ጓል ዘይትዛረብ ከም ጓል ኣክት ዘይትገብር ምንቅስቃሳታ ኩሉ ከም ናይ ጓል ተዘይኮይኑ ኦፍ ኮርስ መብዛሕትኦም ደቂ ተባዕትዮ ከም ጓል ክትከውን ከላ እዮም ዝፈትዋ ስለዚ ስለምንታይ ከምኡ ኮይኖም ፒንክ ስለዝተኸደት ወይ ሮዛ ዲና ንብሎ ከምኡ ስለዝተኸደነት ፅቡቕ ክዳን ዝተኸደነት ጓል ድኽምቲ ወይ ጓል ኣይኮነት እዚኣ ስኢላ ናይ ቀደም ከምኡ ዝብል ኣረኣእያ እውን ኣሎ ጌጋ እዩ ብፍላይ ኣብ ጉዕዞ ፍቕሪ ምስ ደቂ ተባዕትዮ ንዛረብ ከለና ደቂ ተባዕትዮ ጓል ከም ጓል ክትከውን ከላ ዝያዳ የኽብርዋን ዝያዳ ይቐርብዋን ዝያዳ ይብህግዋን በንፃሩ ከም ወዲ ክትከውን ከላ ኣብቲ ናቶም ስለዝመፀቶም ተወዳደረትና ዘይኮነስ ምስኣ ምሕዝነት ክገብሩ ከሉ ዕርክነትን ሓዳርን ግን ብዙሕ ከይምነዩ ይኽእሉ እዮም እዚኣ ኣገዳሲት ነጥቢ እያ ምዚ ናይ ፌሚኒዝም ዝበሃል ቁሩብ confusion ትፈጥር እያ but if you are asking what guys really like in women these days they like girls who still act like girls not girls who want to be men so እዚኣ ብንፁር እንታይ ዓይነት ደቂ ኣንስትዮ እዮም ዝፈትው እንታይ ዓይነት ኣዋልድ እዮም ዝፈትው ኣወዳት ኢልክን ምስተሓታ እንታይ ይብለና ኣሎ ኣወዳት ኣዋልድ ዝመስላ ከም ደቂ ኣንስትዮ ዝኽደናን ዝኸዳን እዮም ዝፈትው እንታይ ከይፈትውን ኣወዳት ክኾና ዝፍትና ደቂ ኣንስትዮ ኣይፈትውን እዮም ይብለና ማለት እዩ ስለዚ ጓል ኣንስተይቲ ናፅነታን ክብረታን ምሕላው ምስኡ ዝገራጩ ኣይኮነን እሱ ፅቡቕ እዩ ሰሓቢ ምዃኑ ነጊርናዮ ኣለና ግን ከም ጓል ኮይና እውን ክትገብሮ ትኽእል እያ ነግዝና ይኮነ ወዲ ክትቅያር ዘለዋ ኩሉ ነገራታ ከም ወዲ ክትከውን ኣገዳሲ ኣይኮነን ወዲ እንድሕር ኮይና ወዲ ክደሊ የብላን ማለት እዩ so that's it so number 3 too needy ፃሩ ድማ ካብዚኣ ቁፅሪ 2 ናብ ወዲ ገፅካ ምምጥጣር ዘይኮነስ ካልኦት ድማ ኸ ፅግዕተኝነት ቁሩብ እውን ተንኪፍና ናብቲ ቁፅሪ 1 ገለገለ ደቂ ኣንስትዮ ድማ ኣለዋ ኩሉ ግዜ ነቲ ወዲ 24 ሰዓት 7 መዓልቲ ኣብ ሶምን ነፍሲ ወከፍ ሰዓት ክድውለለንን ክግደሰለንን ብዛዕባአን ጥራይ ክሓስብ ብዛዕባአን ጥራይ ክዛረብ ብዛዕባ ኩነታተን ጥራይ ክዛረብ ዝደልያ ኣለዋ ኒዲ ክሊንጊ ይብልዎን እዚአን ፅግዕ ኢለን በቃ ኩሉ ግዜ እቲ ብፅጋዕ ሕጂ ከምዚ ክትግደሰለን ኣይደልያ እምበር መቆፃፀሪ እውን ይጥቀሙ እየን ምክንያቱ ብዙሕ እዩ ኣብ ሂወተን ዕላማታት ስለዘይብለን ምስ ዕላማታቱ ክኸይድ ከሎ ገዲፍኒ ክኸይድ እዩ ናብ ካልእ ክኸይድ እዩ ከምኡ ዝብል ሓሳባት ኣብ ርእሰን ኣለወን that's why እቲ ከምዚ ታኾንካ ከደይ ትግደሰለይ ኣይተፍቅረንን ኢኻ ዝብል ቃላት ከም መቆፃፀሪ እውን ክጥቀማሉ ይኽእላ እየን ስለዚ ጥንቃቐ የድልዮ እዩ እቲ መድሃኒት ድማ ክንሪኦ ኢና if your happiness relies on him ሓጎስኪ ኣብቲ ወዲ ዝምርኮስ እንድሕር ኮይኑ ጌጋ እዩ ሰብ ንነፍሱ ባዕሉ ክሕጉሳ ዘለዎ ካልእ ሰብ ክሕጉሰካ ዝኸበደ ስራሕ እዩ ወላ ኮሜድያን ቆፂርካ እውን ሙሉእ መዓልቲ ከስቐካን ክሕጉሰካን ኣይክእልኒ ስለዚ ንስኻ እንታይ ዓይነት ኮሜድያን ትሰምዕ እንታይ ትገብር ነፍስኻ ናይ ሓጎስካ ሓላፊ ናይ ሓጎስኪ ሓላፊት ንስኻ ክትኮኒ ይግባእ ማለት እዩ ስለዚ እስትመጭ ንኻልእ ሰብ ክሕጉሰካን ኩሉ ግዜ ሂወትካ ናብኡ እንተውዲቕካየ ግን ንዓኻ ከቢድ ንዕዑ ከቢድ ምስ ግዜ ድማ ከም ዝሃድም ክገብሮ ይኽእል እዩ ነቲ ወዲ ይብለና ስለዚ እታ ምኽሪ እንታይ እያ make sure you own your life
and your own goals نسخي ناتك علامان نهيوت كدما نسخ وانا كل نجر بعلق قبر تخلي سبات توسخ ولا تسب ايك ولا تاريخي ون توساخي يوك حقوسك زلومبر نا حقوسك منجي بعلق تكون خدكل لك ونيات حقوس كاوشت دا عند جنبر كاب دغن وشتي كبيديو كل غزي يا كنفلط علنا don't seek attention all time كمدما تقداسነት كل غزي كباكي ايتصبي يس كباكي كبا زغبا كغدل كبلون ግን نهيوتو خقدس بزعبا هيوتون علاماتاتون كقدسون مسعرقتون محازوتون كراغون نبور ስለዝኾነ 10 ግዜ ንዓኸት ራይ ክከታተል ደይም ጽባይ ካብከሙ ንዑናጽነት ሃብዮ ነፍስኽ ድማ ናጽነት ክውሰድ እሞ ንህይወትክ ዝኾን መንገዲ መርሒ ይብሉለው number 4 dishonesty ታራብዒቲ ደቂ ተባዕትዮ ዘይፈትዋነት በድማ of course ደቂ ኣንስትዮ ናይ ፈትዋን እንዚያ dishonesty ወይ ዘይቅንዕና ሓሶት ክንብሎ ንኽእል ኢና ስለዚ if you lie to make yourself seem more attractive don't ንነፍስኻ ወይ ንነፍስኺ ሰሓቢት ከተምስሊ ወይ ካ ንፍዕት ከተምስሊ ወይ ካ ገለ ጽቡቕ ነገር ንኽትረኽቢ ክትሕስቡ እንተለኺ ጌጋ እዩ ስለምንታይ ብዙሕ መጽናዕትታት ናይ ሪሰርች ከም ዘረጋገጾ ዘይ ሓቂ ወይ ካ ዘይቅንዕና ቀዳማይ ቀታሊ ናይ ፍቕርን ናይ ጉዕዞ ምጥመማትን ወላ ናይ ሓዳርን እውን ይብልዎ ስለዚ ፍቕሪ ድማ ንኽልቲኡ ጾታ ንደቂ ተባዕትዮ ይኹን ደቂ ኣንስትዮ ዘይቅንዕና ወይ ሓሶት ቀዳማይ ቀታሊ ናይ ፍቕርን ናይ ህይወትን እዩ ይብሉና ኣለዉ so in fact trust is one of the most important qualities of any relationship ዝኾነ ዓይነት ዝምድና ጉዕዞ ፍቕሪ ይኹን ሓዳር ቀጻልነቱ መብዛሕትኡ ግዜ ገለ ካብቲ ኣብ ነገር ወይ ከዓ እምነ መሰረት ናቱ ቅንዕና እዩ ቅንዕና እንተዘየለ እምነት ክጎድል እዩ ብዙሕ ምጥርጣር ክጅመር እዩ መወዳእቱ ድማ ጽቡቕ ኣይኮነን so you're starting off your relationship on the bad foot by being dishonest ስለዚ ሓቂ ብምኩሳይካ ምሕሳውን ዘይቅንዕናን ኩሉ ግዜ እቲ ትኸዶ ዘለካ ጉዕዞ ብሓንቲ እግርኻ ብሕማቕ መንገዲ ብሕማቕ ጉዕዞ ትፍልሞ ኣለካ ትኸዶ ኣለካ እዚ ድማ ጽቡቕ ክፈጥረልካ ኣይኮነን ስለዚ ዘይንስኻ ኮይንካ ምቕራብ ዘይትፈልጦ ኮይንካ ምቕራብ ዘይንስኻ መሲልካ ንሰብ ምቕራብ ካብ መጀመርዩ ብሓሶት ትእምኖም ስለ ዘለካ ካብ ኣብኡ እዩ ጌጋ ህይወት ትጅምር ዘለካ ኣብ መንጎ ድማ ክቁፀ እዩ እዚኣ ድማ ኩሉ ግዜ ብፍላይ ጉዕዞ ፍቕሪ ኣብ ጉዕዞ ፍቕሪ ማለት እዩ ካብ መጀመርዩ ቅንዕ ኢልና ሓቂ ነጊርና ክንብገስ ኣለና ብፍላይ ናብ ሓዳርን ናብ ቀጻልነትን ንኸይድ ኣለና ብኣጉ ምናልባት ቀዳመይቲ መዓልቲ ምንጋር ኣይድልን እዩ ምስ ግዜ ግን ኣብቲ serious relationship ኣብ ተሓስበሉ ግዜ ነቲ ቅኑዕ ዝኾነ ነገር ምሕባር ኣገዳሲ እዩ if you are dishonest and you get pulled on your lies then that can hurt you ሓሲኻ ወይ ዘይቅንዕና ተዛሪብካ ኢደ ፈንጂ ክትተሓስ ከለኻ እቲ እምነት ኣብ ልዕሊኻ ዝነበሮም ይወድቕ እዩ ይፈርስ እምነት ድማ ኩሉ ግዜ እንታይ ይብልዋ ጥርሙዝ ተወዲቓ ክትዕረድ ትኽእል እያ ግን ኤግዛክትሊ ከም ትቐደማ ከይትኸውን ትኽእል እያ ስለዚ ኩሉ ግዜ እምነት ክንከታተሎ ዘለና ነገር እዩ just tell the truth and don't try to be someone else ኩሉ ግዜ ሓቂ ተዛረብ ብዝተኻለካ መጠን ከምኡ ድማ ንነፍስኻ ምሰል ዘይነፍስኻ ምምሳል እቲ ዝኸበደ ስራሕ ኣብ ዓለም እዩ ምክንያቱ ካልኦት ኩሎም ትሕዛት እዮም ንስኻ ወይ ንስኺ ጥራይኻ ተሪፍካ ዘለኻ እታ ዝቐለለ ገዲፍካ ናብ ዝኸበደ ዘይምኻድ ቁፅሪ 5 ነጥቢ ደቂ ተባዕትዮ ዘይፈትዋ ነጥቢ ኣብ ደቂ ኣንስትዮ arrogance ትዕቢት ኣብዚ ሕጂ ኩሉ ግዜ ኣነ ዕቡየ ዝብል ሰብ የለን ትዕቢት ግን ኩሉ ግዜ ሓንቲ ትሪኪ ወይ ከዓ ቁሩብ መደናገሪት እያ እንታይ እሳ ድማ ርእሰ ምትእምማን ናትካ ጽቡቕ እንድዩ እቲ ርእሰ ምትእምማን ግን ኣብ ገለ ነጥቢ ምስ ሓለፈ ናብ ትዕቢት እዩ ዝኸይድ ክትከታተሎ ክትክእል ኣለካ ኣብ መንጎ ርእሰ ምትእምማንን ትዕቢትን ፍልልይ ኣለዎ ስለዚ ኣብኣ ኩሉ ግዜ ክትከታተል ኣለካ መብዛሕትኦም ዕቡያት ርእሰ ምትእምማን ኣለኒ ኢሎም እዮም ዝኣምኑ ነፍሶም እውን የደናግሩ ስለዚ ኣብ መንጎ ትዕቢትን ርእሰ ምትእምማንን ግን ፍልልይ ኣሎ እዩ ርእሰ ምትእምማን ድማ ኣገዳሲ እዩ that's why ኩሉ ግዜ ንዕቡይ ከይከውን ኢልኩም ርእሰ ምትእምማን ትግደፎ ወላ ይኹን I don't care ርእሰ ምትእምማን ኣገዳሲ ስለ ዝኾነ so arrogant women appears as selfish narcissists and self-absorbed ትዕቢት ዝበሃል እንታይ ርእሰ ምትእምማን ኩሉ ግዜ ብክእለታትካ ክኸውን ከሎ ትዕቢት ድማ
بكلتات كده يكونس بنفس خياطة تخون تاي أنا كمزي جبر بخمسة يكونس أنا خمزية كتب لي خاطر جمر سلازي سلفش كل جزء زعما نفس خاطر يا خاطر حاسب أبوي سب كل جزء ناي نفسه ترايو كل كالو زجبروا نفسه كلنا نفسه يزخي كالاي نارسيستيك نعوز تعمة راي خاص جبر سلو زخنة نعوز تعمة نعاز تعمة راي تجبر كمرما بسعب نفسات راي علما سلب absorbed هي وتا نفسات راي علما مالتي so هذه ملكتاتنا تبيتيو no man likes that because they won't feel cared and so نزع عين البحري نفسه أملاخه مس نفسه تراي زقدس سب زخون السب كفتوه يكلني ودون كفتوه يكلني مخنياته نعوز قدس بزعبو تحلي تدقفو زعمنا سبيز دلي هذه many of you نيجاتيف ويكا توكسيك ويكا حماق حدقنيا سب أبي وتو كتز دلي ما مستدرا بيتم سعره خند ما كلالز دلي هيدا يسمى بزعت كذي so تامستير ويكا تامغرن تابزي one of the great qualities of feminine ladies that she's empathic and caring ስለዚህ ናይ ጓል ኣንስተይቲ ብሉፅነታ ምንታይ እዩ ዘሎ ኩሉ ግዜ ኣብቲ ድንጋፅያን ኣብቲ ሓልዮታን እዩ ዘሎ ፌሚኒዝም ኣደ ዘበላ እውን እሱ እዩ ስለዚ ኩሉ ግዜ ድንጋፅን ሓልዮትን ክህልዋ ክኽእል ኣለዎ እዚ ድማ እዩ ጓል ኣንስተይቲ ሰሓብነት ዘለዎ ነዚ ክትገድፍ ከለካ ሰሓብነት ኣይጎድል make sure you don't lose those confident ክትከውኒ ወይ ገለ ክትብል ነዞም ሓልዮትን ምድንጋፅን ፍቕርን ከተጉድሊ የብልክን ምክንያቱ ቀዳማይ ነጥቢ ናይ ጓል ኣንስተይቲ ንሶም ስለ ዝኾኑ ስለዚ እዚአን ሓሙሽተ ነጥብታት ርግፀኛ እየ መጀመርያኹም ኣይኮንኩም ትሰምዖን ዘለኹም ግን ምስትውዓል የድልየን እዩ ትምህርቲ ብዚ ዘሎ ምፍላጥ ኣይኮነን ፈሊጥካ ኣብ ሂወትካ ከተስተውዕሎን ከተዕርዮን ከተማዕብሎን ክምዕብል ዘለዎ ትዕብዮ ክጎድል ዘለዎ ተጉድሎ ሂወትካ ድማ እናተኻነየት ትኸይድ ማለት እዩ ስለዚ እዛ ቪድዮ እዚኣ እውን ንኻልኦት ኣሓትና ሓዙትና ዋላ ካልኦት ንፈልጦን ደቂ ኣንስትዮ ይኹን ደቂ ተባዕትዮ ሼር ክንገብራ ንኽእል እንተፈቲኹማ ላይክ ኣብዋ ከም ወትሩ ናትኩም ርእይቶ ናትኩም ርዲት ናትኩም ኣፍልጦ ተመክሮ ኣብ ኮሜንት ሰክሽን ከምኡውን ምትብባዕ ናትኩም ኣይፈለየኒ እናበልኩ ናይ ሎሚ ቪድዮ ኣብዚ ከዓፅየ ኣብ ካልእ ክሳብ መራኸብ ኣብ ሓፂር ግዜ ክንራኸብ ኢና ክሳብ ሽዑ ሰሰናይ የምንየልኩም ቻው ባይ